በዓል ቢጫ ደም ገለመለ ዝበሃል ኣለዉ ቢጫኹም ትርጉምሲ ስለምንታይ ቢጫ ወፂዎ ይበሃል መን ብሎ ሄኖክ ደምሎ ምክንያቱ ቅድሚ 4-5 ዓመት ይብኡ ባፅእ ዓሪፉ ምክንያቱ ክቡር መጠን ነፍሲ የኽብረካ ዝበሃል ንስድሮኦም ክሳዕ ንስድሮኦም ዘፅርፉ ኣነ ብዘይቀን ዓለም ንባንዴራ ሃገረይ ብልቤ ዝፈትዋ ምክንያቱ ባንዴራ ሃገረይ ከዓ ሚስጥር ኣለዋ ትሚላ ንስለ ጨርቂ ኩነት እንተሰኛ ይከኣለ ዋርሳይኮ ደኺመ ከይበለ ንሰዓታት ንመዓልታት ነዋርሕ ንዓመታት ከይበለ መዓሴ ዕሪፈ ገዛይ ከኣቱ ከይበለ ስለዚ እዝስ ሞሳ ይግብኦ እምበር እዚ ዶ ፅረፍ እዝስ ክብሪ ግብኦ እምበር እዚ ዶ ንዓቕ ማንም እንዳይነካት ዘራፍ ልበልላት ደጇን እንዳይደፈር እንዳይረግጣት ጠላት ስንት ጎረምሳ ጀግኖች ያለፉላት ሀገሬን እያልኩ ከልብ ልቀኝላት የታጋይ አገር ናት የአባት አርበኞች ስለ እሷን የሚያልፉ የማይፈሩ ጀግኖች ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታ ንቐድም ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሚድያ ኔትወርክ ከመይ ከኒኹም ከም መቐፀልታ ናይቲ ብዝተፈላለዩ ትሕዝቶታትን ኣብ ዝተፈላለዩ ዛዕባታትን እንመፀኩም ሎሚ እውን ኣብ 10 ሰዓብ ዝኾነ ሓደ ፍልይ ዝበለ ትሕዝቶ ኢና ሒዝናልኩም ቀሪብና ዘለና ናይ ሎሚ ጋሻና ኣብ ዝሓለፈ እዋናት እውን ብተደጋጋሚ ናባኹም መፅኡ ዝነበረን ማእከል ስሕበት ሓሳባት ናባኹም ብምባል ድማ ብዙሓት ካብ ተኸታተልትና እውን ግብረ መልስኹም ዝሃብኩምሉ ዛዕባን ጋሻን ሎሙን መቐፀልቱ ኢና ሒዝናልኩም መፂና ዘለና ስነ ጥበበኛ ኤፍሬም መኮንን ይከኣሎ ዋርሳይ ንምባል እዩ ብቀጥታ ናብ ጋሻና ከብለኩም ተኸታተልትና ኤፍሬም ሎሚ እውን ናብዚ መቐፀልታ ክፋል እንኳዕ ብዛሓ መፀኻ ኳዕ ዳሓን ፀናሕካ ዮናስ ብመቕዳምነት ንተኸታተልትና ኤርትሪያን ሚድያ ኔትወርክ ብኣንክሮ ዝከታተሉ ግብረ መልሱን ክቡኻ ዝወርሕን ንዖም ብምስጋን መግለፂ ክትፍልም ብጌርና ናብ ሰፊሕ ሕቶታት ንክንቅፅል ኢና ሕራይ ዮናስ ዳርጋ ብሙሉእ ህዝቢ ኤርትራ ነናቱ ክብሪ ነናቱ ምስጋና ነናቱ ሰላምታን ሞራልን ይክሰድድ ቀኒ ስለዚ ንኩሉ ህዝቢ ኤርትራ ከተመስጉና ሓደ ክልተ ኢልካ ምስ ብዝሑና ያኽለካ ንግዜ ብሓፈሹ ኣብ ደገ ዘለዉ ብሙሉኦም ዜጋታትናን ኣብ ውሽጢ ሃገር ዘለውን ነቶም ክብሪ ዝሃቡኒ ክብሪ ክህቦም ይፈቱ ብልቤ ዘመስግኖም ብፍላይ ኣብ ገለገለ ሚድያታት ከም በዓል ሶሎ ሚድያ ሰሎሙን ተስፋ ማርያም በዓል ጆርጆ ድራር ኣለና ዋልታ ሃገር ማዕበል ፍልፍል ቲቪ መንደላይ ፊሊ ልሳን ሚድያ ፈይሰል ሽፋ ብዓብዩኻ ቢቢና ኢንተርቴይንመንት በላይ ተስፋይ ማይኮ ሪከርድ ሚካኤል ዘካርያስ ማለት እዩ ብዙሓት እዮም ሓደ ክልተ ኢልካ ክትጠቕሶም ግዜ የለን እዚኦም ቁርብተይ ትንክፍ ኣቢልዮም ኣለኹ እቶም ካልኦቱን ብግዜ ክገልፆምን ከመስግኖም እየ እዞም ሰባት እዚኣቶም ግን ኣብቲ ሃገራዊ ስራሕ ተፀሚዶም ነቲ ብኣና ዝኸይድ ሃገራዊ ስራሕ እንደገና ከቃልሑን እንደገና ከመስግኑን ከዋዓውዑን ክትሰምዖም ከለኻ ዝስማዓካ ክብሪ ደረት የብሉን ስለዚ ነዞም ሰባት እዚኣቶም ብልቢ ኣመስግነ ንኣመስጋና ይክቦም ይፈቱ ፅቡቅ ስነ ጥበበኛ ኤፍሬም መኮንን ይከዋር ደጊምና ነመስግነካ ተኸታተልትና ካብ ኤርትሪያን ሚድያ ኔትወርክ ዝኾነ ሚድያና ተቐቢሎም ዘጋውሑ ሚድያታት እዩ ምስጋኑ ክገልፅ ፀኒሑ ኤፍሬም ሕጂ ናብ ሕቶታትናን ዋና ዛዕባና ንቕፅል ኣለና ተኸታተልትና ዘለናዮ ቅንያት ቅድሚ ናብ ሕቶታትና ምስጋርና ተኸታተልትና ረዚን ወርሓት ጉንበት ሃንቀውታ ዘመናት ዘጋደት ናፅነትና ዝኾነት ወርሒና ዘለና ርሑስ ቅንያት ናፅነት ድማ ንብል ንኩሉ ህዝቢ ኤርትራ ኣብ ውሽጢ ሃገርን ወፃእን ድሕሪ ናይ 30 ዓመት መሪር ቃልሲ ዝተረኸበት ናፅነትና ከምቲ ንምምፃእ ዝተሰግረ መስገደል ንምዕቃባል ንምፅምባላን ዝግበር ብሓድሽ ወለዶ ኤርትራ ኩሉ መዳዊ ፅምብላትን ምክልኻልን ድማ በዚ ኣጋጣሚ እዚ ዮሃና ክንብል ንደሊ ቅድሚ ሕቶ ይሕጁ ናብ ኤፍሬም መባለይ
ካብዛ ሒዝያ ዘለኹ ወረቐት ናባኹም ኣቢለ ብኣገይረ ሓደ መልእኽቲ ከመሓላልፍ ናሃለት I love Eritrea ንስኹም ድማ ብዘ ዘለኹሞ we love Eritrea ትብሉ ከም ዘለኹም እሙንተና እዩ ሓራይ ኤፍሬም ሞ ብቐዳምነት ኣብቲ ቀዳማይ እግርና ክንረኸብ ከለና ምሳኻ ትቡኽሪ ለካ ተሓይልስ ኣብ ቀርኒ ይኮነን ብዝብልና ፈሊምና እያ ካብኡ ዝጀመረ እናተፈታተለ ዝኸይድ ንኡሳርስ ብንኡሳርስ ተቐፂሉ ድማ ኣብዚ ናይ ሕጂ መበል 5 ግዜ ረክብና ኮይኑሎ እሞ ኣብቲ ሽዕዋን ዝገለፅናዮ ፍልፍል ናይ ሓሳባት ለካ ተሓይልስ ኣብ ቀርኒ ይኮነን ዝብል ቀርኒ ናይ ዝበልሐ ኣይኮነን ተሓይሊ ኩሉ ግዜ እቲ ብድሕሪት ዘሎ ደፋእታዊ ሓይሊ ታሪክ ዝሰርሕ ልክዕ ከም ህዝቢ ኤርትራ ማለት ህዝቢ ኤርትራ ብቁንጣሮ ዋሕዱ ዝዳናደኑ ወይ ዝድምድኑ ኣካላት ክህሉ ክእሉ ካብ ቀደም ዝነበረ ክሳብ ሕጂ ህዝቢ ኤርትራ ግን ኩሉ ግዜ ብዓወት መሰስ ሲሉ ዝወፅእ እቲ ሓይሊ ብድሕሪት ስለ ዘሎ እዩ ከምቲ ዝበልና ለካ ተሓይልስ ኣብ ቀርኒ ኣይኮነን ዝበልና ብድሕሪት እዩ ዘሎ እቲ ደፋእታዊ ሓይሊ ክመፁ ቀራናት ክኸዱ ጓዕማማት ተባሃለ ድማ ኣብ ህዝቢ ኤርትራ ዝተመስከረ ቅያ ታሪክ ስበ ዘሎ ኢና ኩሉ ግዜ ከምኡ ንብል ዘለና ካብ ፍልፍል ናይቲ ኣርእስና እውን ዝብገስ እሱ ስለ ዝኾነ ኢና ብዝኾነ ናብ ርእስና ክንከይድ ኤፋር ኣብቲ እዋን ኣብ ዝሓለፈ እዋናት ብዙሓት ግጥምታት ዘፍሪኻዮ ናብ ተኸታተልትና ኣቢልና ካብቲ ዝሓለፈ እዋናት ኣብዛ ወርሒ ዘይትመልእ እዋኑን ሓደ 4 ዝኸውን ግጥምታት ኣፍሪኻ ተመሊስካና ኣለኻ ሞ እስከ እንታይ ዝብላ ግጥምታት ኢኻ ኣፍሪኻ ተመሊስካ ዘለኻ ንሰማዕቲ ቡ ክንመፆ ሞ ናብቲ ካልእ ሓይሊ ሓሳባቱን ክንኣትና ኤፋር ሕራይ እቲ ግጥምታት ኣፍርዮ ዘለኹ ሃገራዊ ግጥምታት ኮይኑ እዘን ኣብ ዝገልፀን ጥራይ ኣይኮናን ብርክት ዝበለ ግጥሚ እየ ኣፍርየ ካብዚአን ግን እዘን ኣብዚ ግዜ እዚ ዝስእለንን ዝሰርሐንን ዘለኹ ማለት እዩ ባንዴራ ሃገረይ ትብል ከምኡ እውን ኣብ ዝሓለፈ ገለ ተናኺፍያ ነይረ እዮ ገዛ ኣለና ትብል ናይ ሳዋ እውን ዝተፈላለየ ካልእ ሻዕብያ ትብል ሓንቲ ሕጂ ብዚ ናይ ናፅነት ኣዳልየ ኣለኹ ሕጂ ክዘርጋሓ ሻዕብያ ወሊዱ ትብል ዳ ሻዕብያ ወሊዱ ካብ ሻዕብያ ከዓ ሻዕብያ ተወሊዱ እያ ትብል ከምኡ እውን ሚስጥር ህዝባዊ ግንባር ዝብላ እዚኣተን ኣፍርየ ኣለኹ ኣብዛ ወርሒ ዝሓለፈት ድሕሪታ ቀዳሚት ዝገበርና ኢንተርቪው እዚአን ኣፍሪኻ ኣላ ኣዝዩ ድንቂ ነገር እዩ ኣብ ዝሓፅር ግዜ ከምዚ ዓይነት ፍልፍል ናይ ሓሳባት ዘለዎ ግጥምታት ከተፍሪ ምኻል ኣርስቱ ርዮ ከም ዘለኹም ርዝን ዝበለ እሞ እስከ ካብኡ ናብኡ እስከ ሰማዕትና እውን ፅበይና ከይህሉ ካብዚ ዝተቐስካየን ግጥምታት ንዓይ ዓጂባት ንዘላ ሓንቲ በኣ ክንፍልም ሻዕብያ ወሊዱ ዝብል ዘሎ እንታይ ዓይነት መልእኽታዊ ዋሕዚ ነዚ ሓድሽ ወለዶ ከተመሓላለፍ ስለ ዝደለኻ ኢኻ እወ ሻዕብያ ወሊዱ እወ ካብ ሻዕብያ ተወሊዱ እያ ሻዕብያ ክፍጠር እንከሎ ብሳሕል ኣብ እምባታት ተሳሒሉ ዝመፀ መንእሰይ ነይሩ ኣብቲ ግዜ እቲ ሻዕብያ ከዓ ብድሕሪኡ ንዕኡ ዝመስሉ ወሊዱ ንፈጢሩ ምክንያቱ እዚ ሕጂ ነብዕሎ ዘለና ናፅነት እዚ ሕጂ ንፅንብሎ ዘለና ዓወታት ካብ ሻዕብያ ዝተበገሰ ናፅነት እዩ ምክንያቱ ኣብ 61 ዝፈለመ ቃልሲ ኣብ 91 ከዓ ዛዚሙ እዚ መን እዩ እንድሕር ኢልካ ሻዕብያ እዩ ድሕሪኡ እውን መፂኡ ኣብ ወፍሪ ልምዓት ወፍሪ ይከኣሎ ዋርሳ ኢሉ እውን ወፊሩ መን እዚ ሻዕብያ እቲ ዝወፈረ ንኡስ ወለዶ ካብ መን ተፈጢሩ ካብ መን ይፈርዩ እንተዳ ኢልካ ካብ ሻዕብያ ወሊዱ ኩሎም ዝውለዱ ኣብ ኤርትራ ንዕኡ እዮም ዝመስሉ ሄለን መለስ ኣብ ገለ ደርፋስ እናሓተተት ትምልስ መሲለ ዶ ንጅግና መብሎ መሲልካ እወ ትብል ደርፍኻ ኣላታ ንዕኡ ዝመስሉ ይፈጥር ሻዕብያ ከዓ ኣብ ኩሉ ይርከብ ናይዛ ደርፊ ስነ ሓሳብ ማለት እዩ ኣብ ኩሉ ይርከብ ሻዕብያ ይብል ኣፍታ ግጥሚ ይባዛሕ እዩ ሓደ ክንዲ ሚልዮን ሻዕብያ ኣብ ኩሉ ይርከብ ኣብ ቃልስን ኣብ ዕዮን በረኻ ተኸትካ ሻዕብያ ይፀንሓካ ከተማ ተኣተኻ ሻዕብያ ይፀንሓካ ባሕርን ተኸትካ ሻዕብያ ይፀንሓካ ዲያስፖራ ተኸትካኻ ሻዕብያ ይፀንሓካ ንሱ ከዓ ባዕሉ ኣነ ሻዕብያ ረብዓይ ግንባር የብለካ ስለዚ ሻዕብያ ኣበይ ድሎ ተልካ ኣብ ኩሉ ህዝብን ተሓተትካ ከዓ
ሻዕብያ ይብለካ ስለዚ ሻዕብያ ክስራሕ ከሎ ንዕኡ ዝመስሉ ከዓ ሰሪዑ ኩሉ ህዝቢ ኤርትራ ሻዕብያ እዩ ስለዚ ነዚኣ ትውክል እዛ ግጥሚ እዚኣ ሻዕብያ ወሊዱ ሻዕብያ ትብል ኣፍታ ግጥሚ ፍጡር ሊመለኮት ኣብ ኩሉ ይርከብ እናበላ ሓርኮት እንዳሰርሐ እንዳሓለወ እንዳኣድመዐ ስለዚ ሻዕብያ ወሊዱ ትብል ነዚ ትመስል ትሕዝታ ተኸታተልትና ኣዝረዝን መልእኽቲ ዘለዎ ግጥሚ ቀሪብልና ዘሎ ኤፍሬም መኮንን እንታይ ዝብል ጥቕሱ እውን ኣዘኻኺድና ኣሎ ይከኣሎ ዋርሳይ ወሊዱ ወዲ ዋርሳይ እውን ፀላእቲ ርዒዱ ዝብል እዚ ናይ ትማሊ ቀረባ ርሕቐት ዝተሰርሐ ታሪኹን ይከኣሎ ወዲ ወይ ንዋርሳይ ወዱ ዝሰርሖ ታሪክ ስለ ዝኾነ ማእከል ናይ ታሪክ ናውእት ይና ኣሎ ሻዕብያ ወሊዱ እሞ ተኸታተልትና ቁሩብ ነታ ግጥሚ ብምልኣት ተኸታቲልና ክንምለሰኩም ኢና ናብታ ግጥሚ ኸነብል ሻዕብያ ወሊዱ ሻዕብያ ወሊዱ ኣሰሩ ዝሕሉ ዝኽተል መንገዱ ዋሕስ ናይ ሚልዮናት ዝውፈነ ዓዱ ኳዕናን ሓድገንበሳ ዘይደንን ክሳዱ ኣለኹ ቅኒቱ ዝዕቅብ ሰነዱ ኣሕሊፉ ዘይህብ ዕማኽ ካብ ሓመዱ ረድኤት ክቕበል ዘይሰድድ ኢዱ ብምግቢ ዘይጥበር ዘይስስዕ ንኸብዱ ናይ ጓኖት ክበልዕ ዘይሓድግ ማኣዱ ብያቲ ዘይምነ ፋርኬታ ጸዓዱ ብቑራስ እንጀራ ተመስገን ልማዱ ብቦጅቦጅ ማይ ዓደስ ዘሓድር መንጊዱ ስዕረት ዘይንታዩ ዓወት ዝልማዱ ሻዕብያ ወሊዱ እዌ ካብ ሻዕብያ ተወሊዱ አንታ ሻዕብያ ፍጡር ዲ መለኮት ኣብ ኩሉ ይጸንሕ እንዳበለ ሓርኮትኮት ኣብቲ ሻዕብያ በቲ ሻዕብያ ብዝኸትካዮ ሻዕብያ ኣየር ደኣ ኸይከውን ዝንሳፈፍ ኣብ ህዋ ዓለም ብምልእታ ባዕሉ መሊእዋ ኣብ ዝኸደ ኸይዱ ወትሩ ኣብ ሓለዋ ፍቓቕ ከይገደፈ ኩላ ከሊልዋ በረኻ ተወፈርካ ሻዕብያ ይጸንሐካ ከተማ እንተኣተኻ ሻዕብያ ይጸንሐካ ገጠር እንተኸትካ ሻዕብያ ይጸንሐካ ባሕሪ እንተሓንበስካ ሻዕብያ ይጸንሐካ ዲያስፖራ እንተኸትካ ሻዕብያ ይጸንሐካ ራብዓይ ግንባሬ ኢሉ የቕስነካ ህዝቢ እንተሓተትካ ሻዕብያ ይብለካ ይገርም እዩ ይባዛሕ ሻዕብያ ሓደ ክንዲ ሚልዮን ኣብ ኩሉ ይርከብ ኣብ ቃልስን ናብ ዕዮን ተመሊስናኩም ኣለና ተኸታተልቲ ኤርትሪያን ሜድያ ኔትወርክ ሕጂ እውን ካብተን ሰዓባ ፍርያቱ ባዕለይ ተቐሳቢለ ኣብኦም ነብሪ ኸበና ክንቅፅል ኢና ባንዴራ ሃገረይ ትብሉና በርኪትካ ኣለኻ እዚኣ እውን ኣብ ከመይ መንፅረ ዛንታን ታሪክን ኮንከኻ ፅሒፍክያ ኣብቲ ክውንነት ንኣትኻ ኣለና ባንዴራ ሃገረይ ኣነ ብዘይቀል ዓለም ንባንዴራ ሃገረይ ብልቤ ዝፈትዋ ምክንያቱ ባንዴራ ሃገረይ ከዓ ሚስጥር ኣለዋ ትሚላ ንስለ ጨርቂ ኮነት እንተሰሪሓ ትሚላ ንስለ ዓለባ ይኮነት እንተሰፊያ ባንዴራ ኤርትራ ናይ ገዛ ርእሳ ሚስጥር ኣለዎ ትሕብርታታ ተቐይሕ ደም ሰማዕታት ናይ ባሕርና ናይ መስዋዕትና ናይ ሕርሻና ብኩሉ ትጠቅስ ባንዴራ እዛ ባንዴራ እዚኣ ከዓ ብኸሙ ይኮነት ንመፅያ ወይ ብትካቦ ይኮነት እንተዓዲላትና ምክንያቱ ኣሽሓት ወሲዳ እያ ተዓዲላትና ምክንያቱ ነዛ ባንዴራ እዚኣ ንኽትመፅእ ዝተኸፍለ መስዋዕቲ ኣብ ኤርትራ ቀሊል ኣይኮነ ዝወደቑ ኣባፅሕ ቀለልቲ ይኮኑ ስለዚ ባንዴራ ሃገረይ ኣነ ኣብ ዝኾነ ክሪኣ ከለኹ ኣዝየ ዝሕበን ምክንያቱ ኣብ ክዳን ክሪኣ ከለኹ ኣዝየ ይሕበን ተሰቒላ ክሪኣ ከለኹ ኣዝየ ይሕበን ኣብ መንደቕ ተለጢፋ ኣብ መካይን ክሪኣ ከለኹ ኣዝየ ይሕበን ስለዚ ባንዴራ ሃገረይ ኣብ ኩሉ በልበል ክትብል ኣለዋ ካብ ዝብል ሓሳብ ምክንያቱ ነዛ ባንዴራ እዚኣ ዝፀርፍዋን ነዛ ባንዴራ እዚኣ ዘስተናዕቕዋን
እሞ ዜጋታትና ኢና ዝብሉ ሰባት ክሪኦ ከለኹ ኣዝየ ዝቁጣዕ ወይ ከዓ ዝስማዓኒ እቶም ዝናሽዋ ግን ብልክዕ ዜጋታታት እዮም ኢና ስለ ዝብሉ ከነመሳስሎም እምበር ወዲ ዜጋ ከምኡ ክገብር ኣይክእልን እዞም ሰባት እዚኣቶም እዛ ባንዴራ እዚኣ ብኸመይ እያ መፅያ እንድሕር ኢልካ ዮናስ ብደምን ረሃፅን እያ መፅያ ብቃልሲ እያ መፅያ ነዛ ባንዴራ እዚኣ ከናእስዋን ከናሽዋን ከለዉ ማዕረ ክንደይ እንታይ ዓይነት ድፍረት ኣለዎም ይብል ስለዚ ባንዴራ ሃገረይ ማንም ክትንክፋ ወይ ከዓ ማንም ከናሳ አይደልን ኣብ እድያት ክትስቀል ደልያ እድያት ኮይና ክትከይድ ኣብ ማልያታት ክትስለም ደልያ ኣብ ቆቢዕ ኣብ መኪና ኣብ መንደቕ ኣብ ትንዓ ዝተደለወ ዘንጊ ኣብ ኩሉ ከተንበልብል ይደልያ ስለዚ እዛ ባንዴራ እዚኣ ክቡር ዋጋ ከፊላ ዝመፀት ባንዴራ ስለ ዝኾነት ኣዝየ ይፈትዋን የኽብራን ስለዚ ነዛ ባንዴራ እዚኣ ስትንክፈለይ ወይ ፀርፈለይ ከዓ ወቃዕ ዝባነ ይብሉ ወለድና ስለዚ ብከምዚ እየ ነዛ ፀፍቲ እዚኣ ፅሕፍያ እዚ ፅቡቅ ነገር እዩ ስነ ጥበበኛ ኤፍሬም መኮንን ይከዋር ተኸታተልትና ኩሉ ዘቕርቦ ዘሎ ኤፍሬም መኮንን ግጥምታት ኣብ ገለ ሕሉፍ ሰሚናራት ኣብ ዝካየድ ነብር እዋናት ንዓይውን ዘዘኻኽረኒ ኣሎ ንኻልኣይ እንተምሃሮ ካልኣይ ደረጃ ኣብያተ ትምህርቲ ሓደ ካብ ላዕለዎት ኣዘቲ ሰራዊት ዝሃገር መግለፂ ኣብ ዝገብረሎም ዝነበረ መረዳእታ ዝፈጥር መግለፂ ይህቦም ነይሩ ነቶም ንኡሳን ወለዶታት ተምሃሮ ካልኣይ ደረጃ ኣብያተ ትምህርቲ እንታይ ኢልዎም ምስታ ባንዴራ ተኣሳሰር ነጥብን ይዘኪርኒ ናይ ካልኦት ባንዴራታት ዓለም ኣይፈልጥን ኤርትራዊት ባንዴራና ግን ብስትንፋስ ሰማዕታትና እተንበልብል ባንዴራ ኢሉ ኣብ ዕምቆት ናይቲ ስምዒትና እተወነቶም ተምሃሮ ሓበሬቱ ክህብ ሰሚዐ ኣለኹ ሓደ እዋን ብዝኾነ ነዛ ባንዴራ ሃገረይ ትብል ሕጁን ናባኹም ክነብላ ቁርብ ግዜ ንምስትምቃር ክንበኩም ክንምለሰኩም ኢና ተኸታተልትና ባንዴራት ሸዓተ ብሔራት ያ ባንዴራይ ውቅብቲ ወለሎ ቀላሲ ሰውራና መንነት ሰብውዕሎ ክብራ ዘንጊ ጽንዓት ብንቕሓት ዝሕሎ ይካዋር ሓጹራ ኣብ መትከሉ ዘሎ ባንዴራይ ባንዴራ ሃገረይ ንሳን ምጽባቓን ንመን ዘየህንን ምግራማን ምድማቓን ኩሕላ ወርቂ ኣልማዝ ቅርፀን መናድቓን ንዓለም ትደጉሕ በሪቐን ደሚቓን ፈተውታ ክንሕበን ንሕና ፍቀርታን ደቃን ጸላእታ ሓርቂሞም ተዋሒጦም ሕርቃን በሪኻ ዲናቶም ብዕጽፍን ፈረቓን መናፍሲ እከይ ናይ ሞት መናፍቓን ተመሊስናኩም ኣለና ተኸታተልቲ ኤርትሪያን ሜድያ ኔትወርክ ሞፍሬም ብትኻልእ ሓሳባት እውን ክንሰግር ኢና ቅድሚኡ ግን ዘን ኣቕሪብካያን ዘለኻ ግጥምታት ፈለማ ክንውድእ ዕዮ ገዛ ኣለና ትብል እውን ኣብ ከመይ ኩነት ኮይንካ ደሪፍካ ንናይ ሓይሊ መልእኽቲ ትሃርመልካ ኢኻ ፅሒፍካ ዘለኻ ዕዮ ገዛ ኣለና ዕዮ ገዛ ኣለና ቅድም ኣብ ዝሓለፈ ግጥመይ ኣለና ዝዕየ ትብል ሰሪሐ ነይረ ኣብዚ ብተቓሊሓ ቀሪባ ድሕሪኡ ከዓ እዛ ዕዮ ገዛ ኣለና ካ ኢለ ህዝቢ ኤርትራ ብዙሕ ዕዮ ገዛ ኣለዎ ብዙሕ ዝኩስተር ኣለዎ ብዙሕ ዝፀፍፍን ዝተዓራርን ኣለዎ ህዝቢ ኤርትራ ስለዚ ዕዮ ገዛ ኣለና እዚ ዕዮ እዚ ከዓ ብዓልየት ወገንነት ብዓደይ ዓድኻ ብምስለይ ምስልኻ እናበሉ ዝፈላለዩ ብዙሓት ኣብ ኤርትራ ቀቢላ ሃይማኖት ወይ እውን ብሄር ወይ እውን ዓደይ ዓድኻ ዝበሃል የለን ኩሉ ሓደ ዓይነት ደም ፈሲስዋ ዝመፀት ሃገር እያ ስለዚ ነዚኣቶም እያ እዚኣ ከዓ ኣነ ከም ኤፍሬም ክርስቲያን እየ ኣነ ከም ኤፍሬም ኣስላማይ እየ ብኩሉ እየ ምክንያቱ ወዲ ህዝቢ እየ ንህዝቢ እየ ዝነብር ሕጂ ህዝቢ ኤርትራ ኣብ ሓደ ከም ዝነብር ብወርሕን መስቀል ኢሉ ከም ዘይፈላለ ሃይማኖት ናይ ግሊ ሃገር ናይ ኩሉ ኢሉ ንሃገሩ ኣኽቢሩ ዝኸይድ ህዝቢ ምዃኑ እያ ትገልጽ ምክንያቱ ብሕብረት እዩ
ህዝቢ ኤርትራ መስቀላን መሐመድን ከይተባሃለ ኢሉ ናጽነት ኤርትራ ምጽዋ ኣብ ጎቦታት ሳሕል ኣብቲ ጽምእን ጥሜትን ኣብቲ ቁርና ሰሓይታን እስኻ መሐመድ ኢኻ እስኻ መስቀላ ኢኻ ከይተባሃሉ ሓንቲ ንሶላ ተኸዲኖም እዮም ነዛ ዓወትን ናጽነትን ኣምጽኦም ስለዚ እዛ ግጥም እዚኣ ምናልባት ኣብ ከረም ኮይደ የስኢለያ ኣብ ገለ መሳግድ ኣብ ገለ ቤተ ክርስቲያን ኮይነ የስኢለያ እዚኣ ድማ ንሕብረት ህዝቢ ኤርትራ ክትጠርንፍ ትኽእል ዕዮና ዕዮ ገዛ ከዓ ሓድነት እዩ ነቲ ሓድነትና ክነጻጽል ዝፍትን ንዓና መሲሉ ኣብ መንጎና ከኣቱ ዝፍትን ከመይ ጌርና ክንጽሎ ኣለና ከመይ ጌርና ክንርሕቆ ኣለና እስኻ ኣስላማይ እስኻ ክርስቲያን እስኻ ሓማሴን እስኻ ከለጉዛይ እስኻ ሰራይ እስኻ ባደንከል እስኻ በዓንሰባ እስኻ እቲ ከይተባሃልና ሓንቲ ኤርትራ ኣሚንና ክንከይድ ከም ዘለና ብፍሉይ ከዓ እቶም ባዕልየትን ዓድን ብቐቢላን ንህዝቢ ክበታትኑ ዝፍትኑ ንዓታቶም ንሕና ክንቃለሶምን ክንምክቶምን ናትና እንተኾይኖም ኣብ መስመርና ክንእትዎም ዘይናትና እንተኾይኖም ከዓ ክንጽሎም ከነርሕቆም ከም ዘለና ተስምዕ መልእኽቲ እያ ስለዚ ዕዮ ገዛ ኣለካ ህዝቢ ኤርትራ ሕጁን ዕዮ ገዛኻ ከዓ ሓድነትን ፍቕርን ሰላምን ርግኣትን ከተስፍን እዚ ትዕዮ ገዛና ኣለዉ ብዙሓት ኤርትራውያን ዝመስሉ ኣብ መንጎና ኣትዮም ክበሳስዑ ዝፍትኑ ከም ተኹላ ኣብ ማእከል ኣባጊዓትዮም ክፍርሱ ዝፅዕሩ ስለዚ ነዚኣቶም ብምንታይና ወጊድ ንብሎም ወይ ነርሕቆም ተዳሂልካ ብፍቕርን ሓድነትን ሓንቲ ኤርትራ ኣሚንና ንሕና ትሽዓተይ ብሄርና ኣብ ክልተ ሃይማኖት ኣለና ኣብ 6 ዞባታት ከዓ ንነብር መፀውዒትና ግን ኤርትራ ትብል ስም ከምቲ ቀደም በዚ ኣከለ ጉዘይ ኣሎ በዚ ሰራይ ኣሎ በዚ ጽልም ኣሎ ኣይኮነን በዚ ደቡብ ኣሎ ኢልና ኢና ጠሪትና የደለና በዚ ከረን ኣሎ በዚ ሰንሒት በዚ ዓንሰባ ኣይኮነን ዓንሰባ ተባሂሉ ተቢል ዘሎ በዛ ዓዲ ክስታይ ኣሎ በዛ ዓዲ ክስታይ ኣሎ ማእከል ተባሂሉ ተሰቢል ዘሎ 6 ዞባታት ለሓድነት ዘንጸባርቕ ስም ሒዘን ዞባ ዝብል ስም ሒዘን መፅን ዘሎ ንሕና ከዓ መሊስና ከዓ ካብቲ ዞባ ንወፅእ ኣብ ምንታይ ዳኣቶ ኣብ ሓድነት ስለዚ ህዝቢ ኤርትራ ኣብ ሓድነት ዝኣምን ህዝቢ እዩ እዚ ድማ ካብ ዘሎ ጥንኩር እንዲሁ ካብዚ ንላዕሊ ንኽጥንክር ከዓ ክፅዕር እዩ ንህዝቢ ኤርትራ ተጋዳላይ እስኻ እስላማይ ኢኻ እስኻ ክርስቲያን ኢኻ እስኻ ዝሓረትካዮ ይበልዕኒ እስኻ ዝኸስተንካዮ ኣይጥዕምን ዝበሃሃል ነርቶ ዝኸውን እዛ ሕጂ ነብዕላ ዘለና ወይ ነስተባቕራ ዘለና ናጽነት ኣይምራናያን ስለዚ ሓንቲ ንሶላ ምንጻፍና ሓንቲ ጋብላ መስተይትና ሓንቲ ሸሓኒ መብልዒትና ኩላትና ብቦጅቦጅ ማይ ዓደስ ተመስገን ኢልና ዝዓበና ቅዱሳትን ምኡዛትን ህዝቢና እሞ ከም ቀደምና ኣብ ፍቕርናን ኣብ ሓድነትናን ደው ክንብል ነዚያ ተንጸባረቕታ ገጥ ኣብ ዑር ተጸሚዶም ተዓቲሩ ዕርፊ በርቂ መስታሂቡ ሰማያት ክኻፊ ሆጨላይ እናበለ ክሓርስ ሓረስታይ መሬት ረሂቡ ክዕንድራ ኣብታይ መሳጊድ ክእዘን ኣብ ኣጋ ወጋሕታ ደወል ቤተ ክርስቲያን ዝዘርአርካ ባህታ ጀለብያ ምስ ሰደሬት ጌርና ገለን ጻዕዳ ኩታ ብሓደ ንቖርስ ናይ ፍቕሪ ብርኩታ ኣብ ገጽና ይንበብ ናይ ውሽጢ ፍሽኽታ ንሕና ኤርትራውያን መፍቀርቲ ሃገርና ባህልና ንሕሉ መኽበርቲ እምነትና ኤርትራ ቕኒቱ ዝተወልደ ቖልዓ ብሓደ ንፍጽም ናይ ሃገር መብጽዓ ኣብ ሕማም ኣብ ሓዘን ኣብ ሓጎስ ኣብ መርዓ ብሓደ ንውልዕ ናይ ሕብረትና ሽምዓ ቤት ጸሎትና ኣምን ስግዳን ጾም ኣርበዓ መስጊድ ደየቦና ንገብረሉ ደዓ ንሕና ኤርትራውያ እዚ ጽቡቕ መግለጺ እዩ ኤፍሬም ኣብዛ ግጥሚ እዚኣ ጠቒስካ ከም ዘለኻ ሓሳባ ዘሎ ወለዶ ሓድሽ ወለዶ ኤርትራ ኣዝዩ ንቑሕ እዩ ካብ ብራኽ ይከኣሉ ዝወፀ መንእሰይ ኤርትራ ብኩሉ መንገዱ መዳዩ ዝነጥሐ ወለዶ እዩ
ከመይ ኢሉ በዞም ጉጉይ ፖለቲካ ዝክተሉ ሓደ ሓደ ተረፍ መረፍ ዜጋታት ክደናገር ኢልካ ዝሕሰብ ብርድኢትካ ኩሉ ግዜ እንታይ ዝበሃል ኣሎ ምስለ ናይ ኣቦታት ጎበዝ ኣብ ደረቱ ዝበሃል ኣሎ ጓይላ ተዕሚሩ እሞ ጎበዝ እናበን ጓይላ ከይበላ ኣትዩ ክስዕሳዕ ሓድር ዝተፈላለየ ከምዚታት ምናልባት ሓደ ሓደ ገሬታት ክሰድዑ ወይ ክጋገዩ ይኽእሉ ይኾኑ እምበር መንእሰይ ኤርትራ ንቑሕ እዩ ናይ ብሓቂ ኤርትራዊ ዜጋ ንቑሕ እዩ ኣይጋገን እዩ እቶም ከጋጊዎ ዝፅዕሩ ከዓ ከም ዝበልናዮ እዮም ካብ ቀደም ካብ ኣበጋግሶኦም ስረ ዘይነበሮም ስረ ከፍትሑ ከዓ ፅዕሩ እዚኣቶም ካብ ቀደም ዝኾነ ኣለዉ ሕጂ ብዙሓት ኣብ ማስ ሚድያ ንሪኦም ብዛዕባኦም ክዕለካ ከሎ ሓደ ምስኦም መጋድልቶም ድዩ ማዓይቶም ድዩ መጓይቶም ድዩ መቃልስቶም ድዩ ክዕለካ ከሎ ብዛዕባኦም ምስ ኣበልካስ ክትሪኦም ፀኒሕካስ ትፍንፍኖም ብዛዕባ ሓደ ዕለን ነይሩ ሓደ እዚ ትሪኦ ዘለካ ሲልኒ እዚ መን ኢኻ ትብሎ ብዙሕ እኳ ሽሙ ክጠቕሶውን ብዙሕ ክስተያት ኣይኮንኩን ኣብታ ቴሌቭዥን ኣሰናድያ ገለ ትበሃል ዘሎ መድዮም ዝብሎ እሱ ብልሳ ኣብ ቤት ትምህርቲ ሰውራስ ምሳና እዩ ነይሩ ብል ሓደ ቤት ትምህርቲ ሰውራ ማለት ኣእምርኡ ብህዝባዊ ግንባር ተሓፂቡ ዝዓበየ ብጀካ ህዝባዊ ግንባር ካልእ ዘይፈልጥ ውሉድ ቤት ትምህርቲ ሰውራ ቤት ትምህርቲ ሰውራ ማለት ጅግና ኮይኑ ዝተፈጥረ እዩ ዝኾነ ነገር ኣይተበከለን ናይ ፀላዕዲ ናይ መግዛእቲ ነገራ ፈፂሙ ኣይተበከለን ቅዳሕ ተጋዳላይ በቃ ቤት ትምህርቲ ሰውራ ማለት በቃ ካብታ ማህፀን ጀግንነት ዝፈልፈለ ካልእ ደይፈልጥ ጅግና ኣሎ ቤት ትምህርቲ ሰውራ ማለት ሕጂ ኣብኡ ምሳና ነይሩ ይብል ሽዑ ቤት ትምህርቲ ሰውራ ጉብዝ ክንብል ከለና ብለኒ ንህወ ኺና ክንከይድ ክንዋጋእ ክንቃለስ ኣብ ሓይልታት ክንፅንበር ንሃድም ቆልዓ ኢሎም የምፁና ከምዚ ንገብር ኢሉ እዚ ሰብ እዚ ግን ይብል ኩሉ ግዜ ዕድሚኡ የጉድል ንኸይከይድ ናፍቲ ድፋዕ ዕድሚኡ የጉድል ዝብልካ ሰብ እወ እዚ ክንብሎ ፀናሕና ዕድሚኡ የጉድል ክንደይ ዕድመኻ ኩሉ ግዜ 12 13 ኩሉ ግዜ 12 13 ከምኡ እንዳበለት ናፅነት ትመፅእ ናፅነት ምስ መፀት ከምዚ ንሪኦ ናይ ስራሕ ዕድላት ሚኒስትሪ ዜና ሓደ ናይ ስራሕ ዕድላት ክኸፍት ሓደ ምልክታ የዳሎ ምልክታ ምስ ኣዳለወ ክምዝገብ ከም ጋዜጠኛ ኮይኑ ሚኒስትሪ ዜና ገፁ ኸይድ ምስ ከደተ ዕድሚኡ ኣይኣኸለን ትሕቲ 18 ይቅበልን እዩ ስለዚ ዕድመኻ ኣይኣኸለን ንእሽተይ እዩ ንእሽተይ ኢኻ ተባሂሉ ሰብዚ ግን ዕድሚኡ ይሓብእ ነይሩ በል ልዕሊኡ ዕድሚኡ ድሕሪኡ ኣነ ዕድመይ ቢገጋየ ዘፅሕፍ ነይረ ከምዝን ከምዝን ዕድመ ኢሉ ከም ብሓድሽ ኣመሓይሹ መፅእ ናብኡ ኣብኡ ኣመሓይሹ ምስ መፀ ፀኒሑ ኣብ ገለ ስራሕ እንዳበለ ከሎ ገለ ፈተናታት ይካየድ ፈተናታት እታዩ ናይ ዜና ናይ ድምፂ ፈተና ይድካየድ ብናይ ድምፂ ተሪፍካ ተባሂሉ ከዓ ካብቲ ስራሕ ይእለ ካብቲ ስራሕ ተዓልዩ ላዕልን ታሕትን እብል ኣብዚ ከተማ ኮለል ዝብል ነይሩ ንሪኦ ነርና ብድሕሪ እዚ እዚ ወራር ይመፅእ ናይ ወያነ ድሕሪ ልምዓት ኣብ ምስ ወፀ ከዓ ክኸትት ኢሉ ከትት ናብ ጋዜጣ ሓዳስ ኤርትራ ገለ ፅሑፋት ክፅሕፍ ይጅምር ማለት እዩ ድሕሪ እዚ ቀኒ ፀኒሑ ብነብሪ ፅባቅ ኩሉ ግዜ ስታይ ዝበሃል ኣሎ ብውበ ዝተፀፍዐስ ውበ እናበለ ነብር ይበሃል እዚ ከዓ ብነብሪ ምስተፀፍዐ ክሳብ ሕጂ ነቲ ነብሪ እናተፃረፈ ኣፍታ ስንጭሮ ዝኾነት ኮምፒተሩ ተሸኪዑ ክዛረብ ገለ ክሰምዖ ከለካ እዚኣቶም እዮም ነቲ ሰብ ከስድዕዎ ወይ ከደናግርዎ ዝፍትኑ ገና ኣብቲ ዝነበሮ ቦታ ሒዙ ናይ ብፆቱ መዓንጣ ዘይነበሮ ሕማቕ ሰብ ልክዕቲ ወዲ እንታይ ዝበሃል ኣሎ ምስላ ወዲ መሪኻ ዝበሃል ኣሎ ወዲ መድ ምዃኑ ከዓ ንፈልጦ ኢና ኩላትና ድሕራ ሕነ ኣለዎ ወዲ ገባት ኮይኑ ልክዕ ከምኡ ዓይነት ሕጂ እዚኣቶም እዮም ነቲ መንእሰይ ከደናግርዎ ሕጂ ኩሉ ግዜ እቲ ቃልሰይ እቲ ፅሑፈይ ከዓ ነቲ መንእሰይ ከይደናገር በዚኣቶም ሰብ ስለምንታይ ዕድሚኡ ዝሓብእ ነይሩ ከይዋጋእ ከይከይድ ጅግንነት መዓንጣ ስለ ዘይነበረ ሕጂ ናብ ኮምፒተር ኮይንካ ምዝራብ እምበር ካልእ የለን ከምኡ ዝኣመሰሉ ብዙሓት ኣለዉ ሕጂ ብድሕሪኡ ዝፈልፈሉ ንሪኦም ዋላ ክትጠቕሶም ኣዝዮም ክሳይ ዝገብሩኻ ዋላ ምሳና ዝነበሩ ሃገራዊ ኣገልግሎት ድዮም ገለ ንጠቕሶም ከም በዓል ኪሮስ ኣብ ዝሓለፈ ጠቒስና ነርና
قال بقدام قال سمع بليو حلف كبلسي كاب زدرف كوس زتواقع كوبز حلو مو أنا أغاب سواقهم زدرفهم زهادو مو خمس بزع زفلطة بعد زي ولو نبت زي قلناتون أزيو زي اللي زي قالها يوم السد زي مغنياتو قد ما بعد 5 عامات يبوب بازع عارفه مغنياتو كبر مت النفس يخبرك كاز بحال نسدروهم كسع نسدروهم زصرفوا من الناس سدروهم تحابيو زنبرك كسع كم زقسي زبرو أبات كم تقدر فلت من يسو اسفزي كيروس أبو أبات كم تقدر فلت زخونة فلت عد خم زي يقول لنا نفلت الجزي أتوم يمتوم زدانا أجرو بعد بيج أديم قال ملز بحال الله بيج أخم ترجمسي سلامتاي بيج أوتسيو يبحال مالين دولو هنا كلام له سلامتاي بيج أوتسيو بيج أس نايمتاي ملكتيا أو خلق حد جاز خون سبر الداي بيج أسي ناي قال بوتا تاسيرا ويكان قال داي وده حجر بحزة تاسيرا بهو يوم بيج أيلهم مويز بحالا وعرقتو قال خشاركو خلوا بزختما سلازي خلوا مننا توم تاريخ خلوا سلازي زمن السي زولدو زقن بزيوم كدنا قري ماسي ميديا أزيو زحزنا كابز جزيزي نساتو ما بزخونه ترخبه الكاخ الزارو وشلتات كوينو سلازي كل جزي من السي كعبزي أتوم كدنا قر ويكعبزي أتوم كجاجة يقولوا ناتو إرتراو من السي حموت ما يقداموت سالي أوز عبي من السي سلازي خونه حموت أبوتا تأخذ التام كم زي يقول لي زمعت بزك حجون قابت منفس نايقت متاتكا كيوتا حزبو جنبار تقولون علاتكا بزعبا زياون قلا حبريت هابنامو نعملو مستمقارنا سكرينا حرا حزباو جنبار حجي إذا حزباو جنبار تبالكا حزباو جنبار فوري كبرلو زيا قلت مزيا خد صحفا كله هذا جينا برغادر جنرال تخللو بسوس تزارب يا مجمرة تحسوناتون انت تقربوا انا تسبقوا تيصبقتيا مخنياتو لحزباو جنبار صلي ايولكا درع كتبلو تخلي حزباو جنبار فولي ودبيو نبلي دقلصا سلازي انا خلك كابا تبجسي لحزباو جنبار متنكاف مالت قفو نغبي متنكاف مالتي كم جرا نبر متنكاف عين كم جرا نبر محز مالتي سلازي حزباو جنبار بزخونه ختنكف بزخونه كزله بزخونه خنقس زي بلو كبر سنيو سلازي حزباو جنبار مالت ناي حزب جنبار زي حزبي حزباو جنبار قالوا كو نقول كستايت كو سمعي كده بس باو جنبار سلازي حزباو جنبار سي بتاع مجلس يبلون بحفشو قنتا قتمي ولا أبسئل كو أبزو يلان باوريو سلازلاقن تخاتاتل تيجن كسمعها خلي مالتي نقولوا مستمقار نواخ نبلوكم تخاتاتلتنا كنملسوكم هنا كلتا تنفاس يلن حانتياتا منبار بمنبارو مس هزباو جنبار هزبن سراويتن بلوص مكببار قال كيدان أسيرو ناي جغنت أمبار يترف عبزوان مس عسر قاما كبرو مسفلتت علم بعلما أبتسون كرقزي ندخي سبع علامة هيوت كفيليو هاجر زقرم أبتسون كروان ناي قد لقل تمتم هيوت نخفتر مسموت زتماتم هزباو جنباريو بقليل زي دقم انت ابزق انت ابي امع شوخ مرقم ابتهرورو ما فطور زي نبرلو دنا زي رخبلو رسو زاتلولو قرورو نغيصو تميت تلحيسو فطم كي تدهلي وشت او منفسو قنزا تصميمو في الشختا يملسو مسرع كيبتخي ناب عود قسكيسو حزباو جنبار تملسناكم على زخبركم تخاتاتلتنا كالون تخاتاتلتي إريتريان ميديا نيتورك سنطبنيا إفريم مكونني كوار عبد زحالف ورحي أو شتز ورحي كاتدحراك على متيكم مالتي سكيت خالق حزبتاتني علمك ندوع لنا حقنتنا نتقيانا بتقان كوسك خنسمعو بزبل شروه بعقومات حقوم زع عينتو بتقان كو خسمع فتين لما بمنتاي قانك هذا اللي هذا اللي هنحج بأورومو
ኣምሓርኛ ወላ እንታይ ብምንታይ ታሪክ ኢላ ዘናጅ ኩሉ ብግዚኡ ክዳሎ እንዲሁ ሕጂ ግን በምሓርኛ ሓንቲ ኣዳልየ ኣለኹ ማለት እዩ በምሓርኛ ከዓ ምናልባት ነቶም ክርድኦም ዘለዎ ማለት እዩ ምክንያቱ እዚ ሕጂ ዘለናዮ ግዜ ሲ ባሕሪ ገለዶ ዝብሉ በምሓርኛ ብዙሕ ነቶም ትግርኛ ክፈልጡ ዘይክእሉ ብዙሕ ከዳናግርዎም ብዙሕ ክምድሩ ክዛረቡ ይርኢ እሞ ኣነ ከዓ በምሓርኛ ገይረ የኤርትራ ወታደር ነኛ ትብልታ ግጥሚ ትርጉማ ኣነ ወታደር ኤርትራ እያ ትብል ከም ወታደር ኤርትራ ከዓ ብዛዕባ ናይ ሓለዋ ባሕረይ ብዛዕባ ናይ ምድረይ ብዛዕባ ናይ ኣየረይ ናይ ኩሉ እያ ትገልፅ ስለዚ በምሓርኛ ከዓ ብትግርኛ ነቶም ክሰምዑ ዝግብኦም ኣስሚዕና ኢና ነቶም ክሰምዑ ዘይክእሉን ሕጂን ብቋንቋኦም ከነስምዖም ምክንያቱ ብዙሓት እዮም ዘለዉ ህፃናት 4 ኪሎ ብሎም እዞም ጀጋኑ ብፆትና ስለዚ በምሓርኛ ገይረ እዚኣ ናብቶም ዘይበፅሐ እዝኒ ንክትበፅሕ ክትቃላሕ ኣብ እዝኖም ከይዳ ክሰምዕዋ በምሓርኛ ኣዳልያ ዘለኹ ኣርስታ ከዓ የኤርትራ ወታደር ነኝ ትብል ኣነ ፅኑዕ ወታደር እየ ትብል ናይ ኤርትራ ወታደር እየ ናይ ኤርትራ ወታደር ከዓ ንቐል ከይተባህለ እዩ ዝነቂ ዕጠቅ ከይተባህለ እዩ ዝዓጥቕ ኩሉ ግዜ ድልው እዩ ስለዚ ካብ ቀዳሞት ኣቦታትኩም ተምሃሩ ባሕሪ ትበሉ ምክንያቱ ዓሳታት ናይ ቀይሕ ባሕርና ቀደም ተመጊቦም እዮም ነቦታቶም ነቦሓጎታቶም ሕጂ እውን ንሳ እያ ዘላታ በትሪ ምክንያቱ ህዝቢ ኤርትራ ፍቕሪ እዩ ዝደሊ ፍቕሪ ህዝቢ ኤርትራ ሰላም እዩ ዝደሊ ምስ ከባቢኡ ከዓ ተረጋጊኡ ከይድ እዩ ዝደሊ ብትኽክል ከዓ ምስ ከባቢኡ ከዓ ክረዳዳእን ሰላም ክገብርን ምዃኑ እየ ዝፈልጥ እቲ ብጥቓና ዘሎ ብትኽክል ከዓ ብፍቕርን ስኒትን ክነብር ድሮ ኣብ ኣፍ ደገ በፂሑ ከም ዘሎ እየ ዝፈልጥ ህዝቢ ኤርትራ ክብፃሕ እዩ ሰላም ክኸውን እዩ ነቱ ካባና ርሕቕ ኢሉ ሕጂ ዝህውትት ደሎ ከዓ ከስምዖ ንዑ ከነስምዖ እሞ እሱ እውን ሰላም ክገብር ምክንያቱ በትሪ ህዝቢ ኤርትራ ኩሉ ግዜ ከም በትሪ ሙሴ እያ በትሪ ሙሴ ሳብ ባሕሪ ምስ ተቐመጠት ባሕሪ ትኸፍል ተመን ትኸውን ኣጋንእ ናብ ደም ትቕይር ብዙሕ ነገር እያ ነራ በትሪ ሙሴ ልክዕ በትሪ ህዝቢ ኤርትራ ከዓ በትሪ ሙሴ ምዃና ክፈልጦ ከም ዘለዎ ፈርዖን ሲ ንባሕሪ ኤርትራ ክሰግር ከሎስ ብበትሪ ሙሴ ሓት ምስ በለት ኣብ ማእከል ባሕሪ ከዓ እንታይ ኮይኖም ምስ ሰራዊታዊ ጥሓልዩ ዝብል ሕጂ ከዓ ንባሕሪ ኤርትራ ዝምነ ኣብኣ ክጥሕል ጥራሕ ስለዚ ኣብኡ ከይበፅሐ ግን ሰላም ክገብር ከም ዘለዎ ልቦና ክሽምት ዓይነት ክዕድግ ከም ዘለዎ ልቦና ልክዕ ከምኡ እምበር ህዝቢ ኤርትራ ኣብዚ ግዜ እዚ ንሰላም ዝሸባሸብ ሰላም ዝደሊ ፍቕሪ ዝደሊ ናይ ብሓቂ ብዝቑርብ ግዜ ገለ ናይ ሰላም ድምፂ ክስማዕ ከሎ እዚ በዓል ጅግና ኣወል ስዒድ ብፃይና ፅምዶ ዝብል ክሳብ ክበፅሕ ከሎ ብዙሓት ዝሓመሙ ክርኢ ይቀኒ ክሓሙ እዮም ከዓ ምክንያቱ ንሶም ኣመሳሲሎም ንጎረቤት ከምዚ ገይሮም ነቲ ዓደም ሓራ ዘሎ ኣታሊሎም ነቲ ኣብ ትግራይ ዘሎ ኣፅሚሞም ሰላምና ክዘርግዮም ዘሊ ነይሮም ንሕና ግን ምስ ከባቢና ሰላም ከም ደሊ ከባቢና ከዓ ንሰላም ከም ዝበትገና ምስ ረኣዩ ማዕረ ክንደይ ይዕበድ ቢዶም ወይ ከዓ ተፀሊሎም ርእዮም ስለዚ ሕጂ እውን ንሕና ሰላም ኢና ንደሊ ነቲ ሰላም ዘይደሊ ግን በትርና ድልው እዩ ምናልባት ኣብ ገለገለ ህዝቢ ኤርትራ ሓዳግ ብኾነ እየ ዝፈልጥ ሓዳግ ህዝቢ ኤርትራ ሙሉእ መዓልቲ ካብ ንጎ ክሳዕ ምሸት ክዋግኦን ክቆትሎን ዝወዓለ ምሩኽ ኢዱ ምሰልዓለ እንታይ ትገብሮ ይምህሮ ሓድገሉ ሓዳግ እምበር ረሳዓካ ኣይኮነን እዚ ፅቡቕ ነገር እዩ ሓዳግ እምበር ረሳዕ ኣይኮነን ምክንያቱ እዚ ስለ ዝኾነ ኣርማና እንታይ እዩ ገመል እዩ ገመል እዩ ኣርማና ገመል ከዓ እቲ ዘይርስዕ እንስሳ እዩ ስለዚ ህዝቢ ኤርትራ ሓዲጉ ማለት ረሲዑ ማለት ኣይኮነን ዝሓለፈ ፀገማት ዝሓለፈ ሽግር ዝሓለፈ ደም ዝሓለፈ ምፍሳስ ረሲዑ ማለት ኣይኮነን ግን የቕረ ንዝበሎ የቕረ ባህል እዩ የቕረ ኢሉለይ ኣሎ ኢሉ ከዳህልል ንዝፍትን ግን ሕሉፍ ኣይርስዕኒ ህዝቢ ኤርትራ ኩሉ ግዜ ሸፍሻፉ ኣብ ኢዱ ምዃና ከዓ በዚ ኣጋጣሚ ከዘኻኽር ደሊ ማለት እዩ ንሰላም ንርግኣት ግን ወትሩ ግዜ መስዋዕቲ ምስ ከፈለ እዩ ኣዝዩ ፅቡቕ መግለፂ ኢኻ ትበና ዘለኻ ኤፍሬም መኮንን ተኸታተልትና ቅድሚ ስቱድዮ ምእታውና ሲ ስለምንታይ ኪኖ ብትሽዓተ ቋንቋታትናስ በቲ ካልእ ባዕዳዊ ቋንቋ ክትገጥም ፈቲንካ ምስ በልክዎ ሲ ቃል ንቓላ ዝሃበኒ ሽዑ እቲ ካልእ ዓለም ንሓቅና ንጅግንነትና ንቅያና ክስወጦ ስለ ዝደልዩ ኸ ኢሉ ኮፍ ኣቢሉለይ ነይሩ እታ ቅድሚ ምእታውና ዝበልካኒ ደግማ ዘለዎ ብዝኾነ ኣብቲ ናይ ህዝቢ ኤርትራ መሓሪ ምዃኑ ንዝማረኸ እውን
ቅድሚ ገለ ደቃይቅ ቀትሎ ኢሉ ዘዋጣውት ነበረ ምስ ማረኾም ምሕረት እዩ ዝገብር ህዝቢ ኤርትራ ዝበሎ ብግልፂ ንምዝራብ ልክዕ ኣብዚ ቅንያት እዚ ኣብ ዓርቢ ጉንበት 1991 ነቲ ልዕሊ 120,000 ዝግመት ምኩሕ ሰራዊት ደርግ ተማሪኹ ኢዱ ንላዕሊ ምስ ሃበ ህዝቢ ኤርትራ በቲ ደርጎኛ ሰራዊት ይቅተል ይምቋሕ ከም ዘይነበረ እኽለማይ እናሃበ እናዓንገለ ፅቡቕ ናይ ገፅ ፍሽኽታ እናርኣየ ክሳብ መንገዲ ተሰነይ ብሰላም ኣፋልይዎ እቲ ርህራሄ ንምግላፅ ኤፍሬም ዘምፅኦ ንምድርዑ ኢለ ኤፍሬም ኣብቲ ካልእ ዘሎ ዛዕባታት ከንታይ ትብለና ምስቲ ሓፈሻዊ ሲናርዮ ወይ ስነ ሓሳባት ሒዝካ ዘለካ ምዝ ምስትእሳር ምዝ ኩሉ ኤርትራ ተሓልፎ ዘላ ቅያ ታሪክን ናይ መንእሰይ ኤርትራ ሓይልን ተፀዋርነትን ኣብ ግምት ኣእቲኻ እንታይ ትብል ጎኒ ጎኒ ዘዕላልና ሕራይ ፅቡቅ የዳስ ነዛ ዝበልካዮን ገለ ብፅሑፍ መልክዕ እውን ዘዳልኽዋ ነይራ ፅቡቅ እሳ ድማ ድምፂ ዓወትን ዓውታ ውድቀትን እያ ትብል ድምፂ ዓወት ላዛ ዘለዎ ህዱእ ቀስ ኢሉ ኣብ ውሽጥኻ ዝሰርፅ እዩ ዓውታ ውድቀት ድማ ልክዕ ከም ባዶ ገረኛ ገረውሮ እናበለ እዩ ዝኸይድ ሎም ዘበን ዝነደይ ወይ ድማ ዕሸላዊ ፖለቲካ ምስ ምንዝርና ወይ ጥንቁልና ከተመሳስሎ ዘገድደካ ውዱቕ ኣጀንዳ ብፍሉይ ፍልስፍና ክንሰምዕ ሓጊናን ከሪምናን ኣለና ከምዚ ቀዲምና ክንብሎ ፀናሕና ገሊኦም ሆቴላት ኣዲስ ኣበባ ልክዕ ከም ሓደ ድፍዓት ቆፂሮም ክቃለሱ ኢሎም መፂኦም ቀዲሞም ወረታት እዚኣቶም ማለት እዩ እሞ እዞም ሰባት ልዕሊ እቲ ሃገር ክከላኸል ኣካል ዕድሚኡ ዕድላቱን ንድሕሪት ገዲፉ ኣብ ኣኽራን ንምውዓለ ትንፋስ ቁራስ በሊዑ ኣንፃር ኣባያት ኪሉ ዝተዋግአ ከይዕረፈ ቁስሉ ከይኾየ ድማ ንምድሪ ዓደቡ ብፀጋ ረሃፁ ኣብ ዲጋታት ሓፅብታት ሩፍታ ህዝበ እዩ ዓስበይ ብምባል ጎቦታት ቀዲዱ ጥዑም ሽታ ሽላን ወጊድ ኢሉ ሰርኑ ብዶሮና ዒክታን ትክን እንዳተሰርነቐ ኣካሉ ብሞተር ማሽነሪ እናተሰራሰረ እኳ ዝሑል ማይ ከይሃረፈ ንልዕሊ 18 ሰዓታት ዝሰርሕ ሽዑ እውን ብደም ክቡራት ሰማዕታት ማሕሉ ኣሓዲሱ ህዝቡን መንግስቱን ዝዓደገን ማሽነሪታት ከይዓንዋ ዝባነን ሓፂቡ ንውሽጠን ፀጊኑ ነታ ወጋሕታ ዝለበሳ ኮምፕላሴ ንኸይቀየረ ኣብ ቁሪ ቴንዳ እንዳደቀሰ ከምቶም ዘጋይፁ ክጋይፅ ከይበለ ንትበርቕ ፀሓይ ብተስፋ ናይ ስራሕ ወኒ እንተፀቢኡ ኣካሉ ምስ ዓረ ሓይሉ መዚኑ ደናጉላ ኣብ ዝባኑ ፀይሩ ንዓቐብ እናጓረተ ድምፂ ተስፋ ካብ ማሕበራዊ ኣገልግሎት ዝተሓረመ ዓድታት ናይ ደስታ መለኸት ነፊዑ መን እንተበልኩም እዚ ኣብ ቅድመይ ዘሎ ሓበን ህዝቡን ሃገሩን ዝኾነ ጅግና ወሎ ይከኣል ዋርሳ እዩ ንሱ ትመትከላው እምነት ዝወነነ መንእሰይ ኤርትራ ብዘይ ዝኾነ መብረ ንፀሓይን ወርሕን ብስራሕ ዘረብርበ ፃዕራ መወዲ ህዝቢ መዳርግቲ ኣልቦ ሰራዊት ኤርትራ እዩ እወ በቲ ሓላፊኡ ዝኾነ ህዝቡ ድማ ውሉድ ብኣምሳል ፈጣርን ረብን ዝተመስገነ ልዑል ኢኻ እሞ ዝገብረልካ ድግስ ደጊምካ መፅዓኻ ትሕድሰሉ እዩ ክትወፍር ከምቶም ሽመትን ስልጣንን ዝሃርፉ ዘይምዃንኳ ኮሪዐ ብምባል ኣብ ሓደ ቆፅል ዳስ ውልድድ ወላድን ንኡስን ዓብን ብሓደ ብንፁህ ፍሽኽታ ንስለ ኤርትራ ወግዕ ዘይቋርፅ በሪ ምዕባለ ኩልንትናዊ ሰናይ ምንዮት ኤርትራ ኣውጊዖም ሓቢሮም ናይ ፍቕሪ ሕብስቲ ቆሪሶም ገባርን ሰራዊትን ከይተባሃሉ ኣስላማይ ክርስቲያን ከይተፋነኑ ካህንን መሻይፍን ኣነባ ኣነ ኢሎም ከይተነፃፀሉ ብዓሌት ኣውራጃ ቀቢላ ከይተቦጃጀኑ ኢድኒ ተታሒዙም ድምፂ ሃገራዊ ፍቕሪ ዘሚሮም እዚ ኤርትራዊ ማለት ንቅሪመይ ኤርትራዊ ማለት ፍቕሪ ማለት እዩ ኤርትራዊ ማለት ስምረትን ሓድነትን ማለት እዩ ኤርትራዊ ማለት መኸተን ፅንዓትን ማለት እዩ ኤርትራዊ ማለት ወናኒ ክቡር መሬትን ክቡር ባሕርን ማለት እዩ እወ ኤርትራዊ ክብረትን ሓበንን ቀፃን ወለዶታት እዩ ብሓቂ ይከኣለ ዋርሳ ይኮ ኣፍራዙ ጠርኒፉ ናብ ዳግማይ እዩ ህንፃ ሃገር እዩ ዝወፍር ዘሎ ደኺመ ከይበለ ንሰዓታት ንመዓልታት ነዋርሕ ንዓመታት ከይበለ መዓስ ይዕሪፈ ገዛይ ከኣቶ ከይበለ ስለዚ ንእዝስ ሞሳ ይግብኦ እምበር እዚ ዶ ፅረፍ እዝስ ክብሪ ግብኦ እምበር እዚ ዶ ንዓቕ ነቲ መትከላው እምነት ዝወነነ ኤርትራዊ መንእሰይ ንምባል እዩ እወ እዚ መትከላዊ እዚ ክብሪ ይግብኦ እዩ ደናይ ብሓቂ ኣነ ወተሃደር እየ ከም ወተሃደር ኣብ ውትህድርና ኮይነ ክሪኦ ከለኹ ኣዝዩ ኣድካሚ ስራሕ ኣህላኺ ስራሕ ክትሰርሕ ትውዕል እሞ ብቁራስ እንጀራ ከዓ ተመስገን ትብል ንሃገረይ ክገብረላ እምበር ክትገብረለይ ዘይትብል
ንሃገረይ ክጽግና እምበር ኮምፕላሴነይ ከተውፃለይ ዘይትብል እዚ ወለዶ እዚ ዘለዋ ኤርትራ ክብረቱ ሃገሩ ምዃኑ ኣሚኑ ዝኸይድ ኣብ ሓለዋ ሓዲሩ ኣብ ልምዓት ይውዕል ኣብ ሓለዋ ሓዲሩ ኣብ ህንፃ ይውዕል ብሓደ ድማ ብፍቕሪ የዋግዕ ንህዝቡ የኽብር ስለዚ እዚ ሰራዊት እዚ ክብሪ ዝግብኦ ሰራዊት ብሓቂ ኸዓ ሰላም ረኺቡ እፎ ኢሉ ዘዕርፈሉ ግዜ ኢኻ ዝምነየሉ ሰራዊት እዚ ስለዚ ሰራዊት ኤርትራ ምስ ወኑን ምስ ፀጉኡን እዩ ዘሎ ኣቱም ኣብ ርሑቕ ኮንኩም ከፊእዎ ትብሉ ዘለኹም ግን እስኹም ኢኹም ከፊእኩም ዘሎ እሞ ንኽርህወኩም ናብ ሰራዊት ኤርትራ ንዑ መፂኹም ሃገራዊ ግቡእኩም ፈፅሙ እቶም ሓደ ሓደ ቁንጣሮ ማለት እዩ ዝጠፈሹ እወ እዞም ዝጠፈሹ ምክንያቱስ ጎኒ ጎኒ እውን እቲ ስራሕ ቅያ ራብዓይ ግንባር ወትሩ ሃገረይ ዝብል ዘለዉ ብዝለዓለ መጠን ምስቲ ኣብ ውሽጢ ሃገር ጎኒ ጎኒ ኮይኑ ዝምክት ዘለዉ በዚ ኣጋጣሚ እዚ ሞሳ ስለ ዝግበአ እቲ ዝበዝሕ ንዞም ቁንጣሮ ብትኽክል እቲ ራብዓይ ግንባር ዝበሃል ዘለኮ እሱ ሰራዊት ሻዕብያ እዩ ካብ ሻዕብያ ዝፍለ ኣይኮነን ኣብኡ ኮይኑ ፊት ንፊት ድምክቶም ዘሎ ንሱ ኮይ ኣይትዝክርን ዲኻ ዮናስ እሳቶም በዚ ወፂኦም ናይ ፌደሬሽን ባንዴራ ሒዞም ክዕጎርግሩ ከም ኣድጊ ከንጎርግሩ ዳናጉላ ክድርብዩ ኡይ ክብሉ ኣትገምጃዕ ክበሃሉ ከለዉ ኣነ ዝከረኒ ዮናስ ትብሉ ዶ ትኸውን እታ ኡይ በሊ ኣጋነንዮ ኣትገምጃዕ እንዳበሉ በዓል ወዲ ወደገባ ኡይ ደብልዋ ዝነበሩ ሕጅስ ንዓታቶም ደው ኢሎም ዝምክትዎም ዝነበሩ እኮ እዞም ኣብ ዲያስፖራ ዘለዉ ጀጋኑ መኸተ ረብዓይ ግንባር እዮም ጀጋኑ ኤርትራውያን ብምልኦ ኣብዚ ከለዉ ህዝባዊ ግንባር ኣብኡ ምስ ከዱ ከዓ ህዝባዊ ግንባር እሶም ደኣ እሞ መዳርግቲ መዓስ ኣለዎ ኣብዚ እኳ ጥዕሚ ትቓልሲ ንዝመፀካ ፀላኢኻ ምዃኑ ፈሊጥካ ትምክቶ ኣብኡ እኳ ሓዎም መሲሉ ከም ክዳኖም ተኸዲዱ እብኒ ክድርብየሎም ዳናጉላ ከብለሎም ይድውዕል ስለዚ ነዚኦም ሞ ዝያዳ ኩሉ ከዓ ሞሳ ይግብኦም እዩ ኣብ ዘለኹም ሞ ከዓ ኣብ እምነትኩምን ኣብ መትከልኩምን ከም ትማሊ ደው በሉ እየ ዝብሎም ስለዚ ኣጆኹም ሕጃ ኩሉ ነገር ሰላም ኮይኑ በቃ ናብ ሰላም ገፅና ኢና ነተንፍስ ዘለና ድሕጂ ኣነ ድዒ ይረኣየኒ ኤርትራ ከውከብ ዝበሃል ኣይክረኣያኒ ኤርትራ ኩናት ዝበሃል ክንሰማዕ ኣይንደልን ኢና ሰላም እዩ ንኩሉ ግን ድልዋት ምዃንና ፅቡቅ ካብ በዚ ኣጋጣሚ ኤፍሬም መኮንን ፅቡቅ ሓበሬታታት ኢኻ ትህቦም ዘለኻ ተኸታተልቲ ኤርትሪያን ሜድያ ኔትወርክ እንታይ ኣዘኻ ኸድካ እቲ ኣብ ውሽጢ ሃገር ዘሎ መትከላዊ መንእሰይ ኤርትራ እቲ ካብ ፃምእ ማይ ዘንትዕ ዘሎ እሱ ከም ርድእ ወሲድና ነዚ ጠቐስካዮ ኣብ ደገ ዘሎ እቲ ብራብዓይ ግንባር ዝፍለጥ ኤርትራዊ ሃገራዊ ኩሉ ግዜ ትዝከረኒ ነጥብ እንታይ ኣላ ኣብ 2010 ኤርትራ ምስ ተኣገደሲ ነቲ ቁርን ኣሳሓይታን ናይ ኤውሮጳ ተፃዊሩ እምቢተኝነቱ ከርኢ ኣብ ቅድሚ ቤት ፅሕፈት ዝሄግ ዝገብሮ ዝነበረ ኩሉ መዳያዊ ሃገራዊ መስዋእቲ ኣዘኻኺርካና እዚ ከም ውክልናዊ ኣብነት ኮይኑ እቲ ካልእ ብዙሕ ማዕለያ ዘይብሉ ሃገራዊ ስራሕ ምትንታን ግዜ እውን ስለ ዘድልዮ ንዋ ሓሊፍና ኣለና እዚ ከም ውክልናዊ ኣብነት ዝጠቐስናየና ኤፍሬም መኮንን ካልእ እውን ኣብዚ ዝሓለፈ ከተንብቦ ፅናሕካ ፅሑፍ ተሓፃር ዘንበብካያ እንታይ ርእሲ ዝገርመትን እያ ዓገብ ምውላ ንባርነት ትብል እዚ ብከምዚ ዓይነት መሪር መስገደላዊ ጉዕዞ ታሪክ ዝተረጋገፀ ሃገርነት ካልእ መልክዕ ኣልቢስካ ምስ ካልእ ወይጦታት ተዋዲኻ መፂኻ ንኤርትራ ካልእ መልክዕ ከተትሕዝ ምፍታን ካልእ ሓርነት ኣብለድ እስከ ብትንታን ኢኻ ነዚታት ብኸመይ ትገልፆ ኤፋ ንሕና እታ ንፈልጣ ሓርነት ሓንቲ እያ እታ ንፈልጣ ናፅነት ሓንቲ እያ እዚኣ ከዓ ህዝቢ ኤርትራ ብቓልሱን ብደሙን ኣብ በረኻታት ሰፊሩ ምስ ዕንቅርቢት ተመን ደቂሱ ማይ ሓረየት ሰትዩ ከብዱ ብጡሙ እዩ ባኒ ማይ ቦጅቦጅ ባኒ እኳ በይክረኽቦ ማይ ቦጅቦጅ ናይ ዓደስ በሊዑ ዝበዝሕ ግዜ ከዓ ፀቡ እናሓደረ ዘይርስዓ ፅብቕቲ ደርፊ ናይ ወዲ ትኹላላ ድፈትዋ ማይ ሰፋር ረኽባይ ክንከዶ ዝግኒ ክቁፀር ቀርዒዶ ሰለስተ ወስታ ናይ ርጅላ ትንፋሳዊ ዒለን ክሕድራ ትብል ኣብ ገለ ከዓ እንታይ ትብላ ኣለኻ ምስኣ ከዓ እንታይ ትብላ ኣለኻ ርፍራፍ በሊዑ ከምጭሩ
ግንባር አፍሪሱ ሓዲሩ ሃገር ዘይፈልጥ ናጽነት መቆጽሮ ምስ ዕሽነት ትብላላ አልግቢሉ ምስ አዎንታይሉ ከይጠራጠር ሰማይ ብርአለን ክፍ ስሲ ተዝርዕርዒት አዚሁ በዚህ በለው ታሁ እዛ ደርፈ እዚ አኪርካ እሳተ ሩሲያ ብልብ የድፎቶ አየስተማቀራ ከምዚ ገይሩ ዘምጻ ህዝቢ ኤርትራ አክንዲ ዶቢዮ ቪላ አብላያን ሶላ አክንዲ ጮማ ዝሕላ ቀርዒዶ ምስ ርጅላ ማይ ሓሬት ሰትዩ ከይፈንፈነ ኣብ በረኻ ደቂሱ ጸላእቱ መኪቱ ብዓወት ተጎናጺፉ ናጽነት ዘምጻእ ልዕሊያ ናጽነት ትመጽእ የብልና መን ይሞ ደሎ ንመግዛእቲ ኣኽቲሞ ህዝቢ ኤርትራ ቀደም ደየናይቲ ናጽነት ምስ መን ይሞ ክቃለስ ሕጂ ምስ ኣቦ ምስ ኣድዩ ምስ ሓዉ ተጋዳላ እዚኦም ከምቲ ዝበልካዮ ወልፊ ስልጣን ዘለዎም ውሉፋት ሓደ ካብኣቶም ውሉፍ ድብሎ ኣሎ ውሉፍ ደም ድብሎ መን እዮም ድብሎ ትልካዕ ስሙ መን እዩ ድብሎ እስከ ጽናሕ ክዝክሮ ከምዚ ፀጉሩ ነዊሕ ሊስትሮ ገለዮም ድብሎ ከም በዓል እሳቶም ከምቲ ዝበሃል ወዲ ጅግና ወዲ ተጋዳላይ ወዲ ሓርበኛ ክውኑ ከለውስ ትስንብድ ወዲ ሓርበኛ ኹም ይገብር እዩ ወዲ ጅግና ኹም ይገብር እዩ ኩሉ ግዜ ኮሰብ ኣብ መትከል ኣቦታቱ እዩ ዝነብር ኩሉ ግዜ እኳ ኣብ መትከል ሃገሩ እዩ ዝነብር ስለዚ ከም በዓል እሳቶም ከም ዝቐዲምካ ዝበልካዮም ውሉፋት ናይ ስልጣን ውሉፋት ናይ ስልጣን ህሩፋት ከምኡ ክብሉ ክሉ ስልጣን ግን ብኸምኡ ይመጽእ ተጋዳላይ ህዝባዊ ግንባር ስልጣን ብህርፋና የምጽ ብቓልስን ብስረን የምጽዎ ኣብ ኤርትራ ልክዕ ከምኡ እዩ ኤርትራ ጅግና እዩ ዝነብራ ኤርትራ መውደኽደኽ ኣይነብራን እዩ ኤርትራ ተጃሃሊ ኣይነብራን እዩ ኤርትራ መንከመሃ ይባህለ ኣይነብራን እዩ ኤርትራ ንህዝበ ይባህለ ጥራሕ እዩ ዝነብራ ስለዚ ስልጣን ናይ ኤርትራ ስረ እዩ ክፈልጥዎ ድሕሪ ሕጂ ስልጣን ናይ ኤርትራ ጅግንነት እዩ ክፈልጥዎ ድሕሪ ሕጂ ስለዚ እዞም ውሉፋት ኣምባሂቖም ከምዚ ወልፉ እውን ብዘለዎ ክጠፉ እዮም ምክንያቱ ሕጂ ድሮ ንሪኦም ኣለና ኣብ ንሕድዕዶም እንታይ ይኾኑ ኣለዉ ንሪኦም ኣለና እንታይ ይሓሙ ኣለዉ ንሪኦም ኣለና እንታይ ይብተኑ ኣለዉ ወረኸም ሰብ ከማናይ ንሓስቦም ኢና ኣይድንግምቶም ኢና እሶም እዮም ኣለና ዝብሉ ዘለዉ ነቲ ካልእ መንእሰይ ንኸየስድዑ ንኸይዛረቡ ኢና ንዛረበሎም ዘለና እምበር ከም ነጥቢ ኣብ ኤርትራ ኣይዝከሩን እዮም ስድራ ቤቶም ከይተረፉ ዝኸዓብዎም እዮም እዚኦም ኣዝማዶም ዓሌቶም ዝነፀግዎም እዮም እዚኣቶም እቲ ኣብ ኤርትራዊ መንነት ዘሎ ኣብ ዲያስፖራ ብፍላይ ምስኦም ዘሎ መንእሰይ ግን ከይደናገር ይጠንቀቕ እየ ዝብል ምክንያቱ መን በዓል ስራ ኣብ ባይታ ዘሎ ፈልጥዎ እዮም ያይ ኣብ ኣዲስ ኣበባ ኮይንካስ ሆቴላት ኣዲስ ኣበባ በዓል ደንደን በዓል ፋርኔሎ በዓል ታባት ባይ ካላሽን ተረኺቡለይ ወይ ከዓ ግንባራት ዛላምበሳን ዓሊተናን ተረኺቡለይ ጎላጎል ባድመ ተረኺቡለይ ኣብኡ ኮይንካ ኣኼባ ጌርካ ምፍካር እንዳሕሙኻ በፂሕካ ከዓ ጥሕሎ ተሰኪብካ ትምለስ ንዲያስፖራኻ ካልእ ሓንቲ ብሎም ሽሮን በርበረን ሒዞም ካብ ሕሞም ከዓ ተመሊሶም ገሊኦም ከዓ ምስ ኣንስቶም ተዓሪቆም ነይሮም ተባኢሱ ነይሩ ብሎቲ ዓጢን ኣሎ ሓደ ኣብ መሳሲሉ ትግራይ ከይዱ ተዓሪቑ ክስታይ ተመሊሱ ኢሎም እሞ ሽሮን በርበረን ሒዙ እዚኦም እዮም ስለዚ እዚኣቶም ቅድም መንነቶምን ውሽጦምን ዘይፀረዩ ንህዝቢ ከፅርዩ ዓቕሚ የብሎምን ውሉፋት ናይ ስልጣን ህርፋን ዘለዎም እዮም እዚኦም ስለዚ ፅሉላት ኢልና እንተሓለፍናዮም ሓይሽ አሁን ጎን ጎን ካብኡ ከይወፃና ኩሉ ግዜ ትገርመኒ እንታይ ኣላ ድንግል ሃገር እናሃለወትካ ናፃን ሓራን ኤርትራ እናሃለወትካ ባርነት ከተናፍቕ ምኽኣልን ምሕሳብን ብናይ መለክዕ እሞ ክግለፅ ይኽእል ሓደ ግዜ እኮ ደማሙ ኢልናዮም ነርና ድሙ ኮላ እንዳብላዕካ የብትዕትኻ ኮይኑ ፀጊበ ይብለካ ድኛው እዩ ዝብል ስለዚ እዚኣቶም ወላ ሓንቲ ካብ ዝተፈልዮም ዝረኣይ ኣይኮነን ብስካ ኣባሃሉ እስጎጉ ከዓ ገዛ አንበሳ ይድፈርን እዩ እሶም ከዓ ዒሉሲ ዒሉ ትፈልጣ እንዲሃ እዛ ጓል ኣድጊ ካብ ናታቶም ንምሳቶም እንዲኦም ኣብ እንዳ ዋዕሮ ኣትያስ ክጠቡት ከሎ ካብ ዋዕሮ ልክዕ ከምኡ እዮም እኮ ገለ ግጥሚ ኣዘኪሮምኒ
ኢሉ ደፋር ኮይኑ ከድኩሉ ስንጭሮ ኣባዓት በሳ ክጠብኸ ዋዕሮ ጊሄ ካብ ሸርጋና ኣስቢዑ ፈኸራ ምስ ፈረስ ክገጥም ሓመር ዘርኢ ባዝራ ሃመማ ተርኒዑ ኣርሒ መኽደን ኣልባ ተጎንቢሉ ክሰቲ ፀባ ሃመማ ሰርኒዑ በቃ ፀባ ሎ መክሰቲ ኢሉስ ኣልባ ከፊቱ ክሰቲ ሕንቅል ሕንቅል ተይኮዩ ኢሉ ኻ ደፋር ኮይኑስ በቃ እንዳዋዕረ ኣትዩ ፀባ ክጠቡ ጊሄስ እዛ ዓፅሚ ዘይብሉ ድኹም ፍጥረት ኣብ መንቀራቕሮ ኣኻውሕ ዝነብርሲ ምስ ፈረስ ክገጥም ይፍክር ልክዕ ከምዚ እዩ ሕጂ ትክስታዮ እሳቶም ምሳና ክገጥሙ ድሕር ኮይኖም ጊሄ ምስ ፈረስ ኢሉ ምስ ዋዕሮ ሃመባኻ ከም ዝበልናዮ ተወፋድዩ ከፊቱ ክሰቲ ዋላ ገለ ምፍታን ከምዚ እዩ ስለዚ ኩሉ ሕንቅል ሕንቅል ተይሕልሚ እዩ ናቶም ክገብርዎ ዝኽእሉ ሓይልካ ኩሉ ሓንቲ የለን ጽቡቕ ኤፍሬም መኮንን ተኸታተልትና መንእሰይ ኤፍሬም መኮንን ክንዲ ጀጋኑ ዘምፅኡልካ ናፅነት ምስትምቓር ባርነት ምንፋቕ እዚ ናይ ብሓቂ ዘተሓሳስብ ነገር እዩ ዝብለና ዘሎ በቲ መልእኽቲ ኣዋሓዙ ገይሩ ብዝኾነ ቅድም ኣቢልና በቲ ካልእ ባዕዳዊ ቋንቋ እውን ንሓቅነት ኤርትራ ነቲ ካልእ ህዝብታት ንምንፅብራቕ ካብ ዝገበሮ ግጥሚ ኣውኪእናልኩም ነርና ኣየስምዑና እንዲኦም ዳ ንሳውን ከይትብሉና ናብ ገለ ካብ ዝርዝራታ ከነስግረኩም ተኸታተሉና ተኸታተልቲ ኤርትሪያን ሚድያ ኔትወርክ የኤርትራ ወታደር ነኝ ያለ እናቴ አልበላም አልጠጣም ከፍቅሯ በላይ የሚፈልገው የለም ኤርትራ ናት ፍቅሬ እሷን የኔ ግንድ እኔን የሷ ፍሬ ማንም እንዳይነካት ዘራፍ ልበልላት ደጇን እንዳይደፈር እንዳይረግጣት ጠላት ስንት ጎረምሳ ጀግኖች ያለፉላት ሀገሬን ያልኩ ከልብ ልቀኝላት የታጋይ አገር ናት የአባት አርበኞች ስለ እሷን የሚያልፉ የማይፈሩ ጀግኖች አብረው የሚኖሩ እስላም ክርስቲያኑ ጎን ለጎን ተቃቅፈው ሀገር ሊያድኑ ፍቅር ነው የኛ ስም መለያችን አንድነት ብንሞት ስለ ሀገር መስዋዕታችን እውነት ዘጠኝ ብሔራችን ሁለት የኛ እምነት የዘረኞች ዘበን ቀብረናል ሞኝነት እጅ በእጅ ተያይዘን ሆን በል በፍቅር ጨለማችን በራ በደስታ እንጨፍር የዓለም ሞዴል ነን የአፍሪካ ቀንድ ብሔር ሳንለይ የምንዋደድ የሌሊት ጨረቃ ስትለየኝ ጠልቃ የማለዳ ፀሐይ ስትወጣ ደምቃ ጀምሬ ብናገርም ጊዜው ማይበቃ ጽኑ ወታደር ነኝ የቀይ ባህር ጥበቃ የሀገሬን እረኛ የሕዝቤን ዋስትና ኤርትራው ነው ስሜ የማይፈራ ጅግና ከደጇ አለይም ኤርትራን አገሬ አለሁላት እስከ ሞት እስከ መቃብሬ እናቴ ኤርትራ ላንቺ ብሎ አዎ ላንቺ ብሎ ሳይተኛ አድሮ ሌሊትሽ ያነጋ ክብርሽ እንዳይደፈር ስላንቺ የተወጋ አባጣ ጎባጣ ዳገት ቁልቁለቱ በሸለቆ ውስጥ የሰጠ ሕይወቱ ጨለማው ክረምት አስከፊው መከራ ራብና ጥማት ሁሉም በየተራ የወራሪ ጭሆት የጠላት ፍኮራ በድንቅ እያሸነፈ ሁሉም በየተራ በድል ተሻገረ ሰራዊት ኤርትራ ጎርፍን ቢገላበጥ ተከዘም ሊዘጋ እንደ ሲኦል ሲከፈት የጠላትን መንጋ ጉረኛው ሲፎክር እኛን መጥፋት አብሮ ጀግኖችን ለመብላት ጅብና ቀበሮ እኛ ግን አልጠፋንም ድል ሆነ አርማችን እያውለበለብን ሰንደቅ ዓላማችን ከአባቶቻችን ጀምረን ለረጅም ዘመናት ስንት ችግር አሳልፈናል በውጊያ በጥቃት ሀገር ለመጠበቅ በመውደቅ መነሳት እንደ ወርቅ ተጠብሰን ወጥተናል ከእሳት ስጋው ተቆራርጦ አጥንት ሲሰበር ስንት ደም ተደፍቶ ለመጠበቅ አገር ጠላት እንዳይነካው የኛው ቀይ ባህር እንጠብቃለን ሆይ ያልን በፍቅር ከዛሬ በኋላ አይታይም መከራ
ከዋክብት ደምቆ ሰማያችን በራ ሰላሙን ሰፍነዋል ቀይ ባህር ኤርትራ በጽናት ታይተዋል የጀግኖቹን ሥራ ጠላትን ደምስሰን የሞት መልእክተኛ ባለኩፉ መንፈስ የህልም እስረኛ ተንኮል የተሞላ የሰይጣን ጓደኛ ደጇም አይረግጥም ያኩፉ ዘረኛ እንዲህ ነው ኤርትራው ማለት ሌሊት ቀን ዝግጁ በተጠራ ዕለት በድንበር በረሃ ትእዛዙን አክባሪ ጠላቱን ደምስሶ ታሪኩን ቀያሪ ደሙንም ከስክሶ የድልን አብሳሪ እንዲህ ነው ወታደር ማለት የሚሰማ ጥሪ ባለ ሚሊታሪ ሌት ቀንም አይተኛ ሁሌ ዝግጁ ነኝ የድንበር ዘበኛ የኤርትራ ወታደር ነኝ ድል ለሰፊው ህዝብ ተኸታተልትና ኣዝዩ ደስ ዝብል መልእኽታዊ ዋሕዚ በቲ ካልእ ባዕዳዊ ቋንቋ ገይሩ መልእኽትታት ንኻልኦት ህዝብታት ዓለም ዘመሓላለፈ እዩ ንዓይ እኳ ኣምሓርኛ ቁርብ ሕይል ስለ ዝበለትና እምበር ካብ ኣምሓርኛ ተዛረብ ክመፂኒ ፀኒሑ ብሓፃር አግኝታ ትፈልጣ በጣም ደስ የሚያሰኝ ግጥም ነው ቀጥሉለት እንቀጥላለን እናቃጥላለን ተኸታተልትና ብዝሓለፈ እዋናት እውን ጋጣሚታት ተፈጢሩ ማለት እዩ ኪኖ ብትግርኛ በቲ ካልእ ቋንቋታትና እውን በቲ 9 ብሄራትና በብግዚኡ ከነምፅእ ዘይንብል ኢልና ብትግረ ዓረብ ብትግርኛ ጌርና እውን ክንከይድ ፀኒሕና ኢና ሕጂ እውን ኣጋጣሚ ኮይኑ ኤፍሬም በቲ ካልእ ባዕዳዊ ቋንቋ መፅኡ ሓቀኝነት ኤርትራ ንምንፅብራቕ ዝገበሮ ብቋንቋ ኣምሓርኛ ግጥሚ እዩ ብዝኾነ ኤፍሬም ምስም ኩሎም ተኸታተልትና ኣዝና ኢና ነመስግነካ እስከ እዚኣ ግጥሚ ብኣምሓርኛ ክትገብራ ፅናዕኻ ትግጥምንም ገይረልካ ባዕልኻ ዋላ ተላፊንካ ከምስ ኣምሓርኛ ዝፈልጡ ገለ ላላ ሳላሲ ምስኻብካ እዮም ባዕለየ ገይረዮ ኣምሓርኛ ፅቡቅ እየ ዝዛረብ ፅቡቅ እየ ትረዳዳ የንብብ እየ መፅሓፍቲ ስለዚ ባዕለየ ገይረዮ ዝምፅኦ መፅሓፍ ባዕልኻ ገጢምያ ኣምሓርኛ እዎ ባዕለየ ገጢምያ ኣዝዩ ፍሉይ ዝኾነ ክእለት እዩ ዘለካ ብዚ ክንሰምዖ ፅሓኻ ምናልባት እቶም ኣምሓርኛ ተዓፃፀፍሉካ ከመይ ትርእይዎም ተኸታተልትና እሞ ኤፍሬም መኮንን ሎሚ ጋሻና ኮይንካ ብቐጥታ ኣብ ስቱድዮ መፅኻ ትበና ፅናሕካ ሓሳባት ደጊምና ደጋጊምና ኢና ነመስግነካ ዘለና ቅንያት እውን ረዚን ቅንያት ወርሓት ጉንቦት ፅምብል ናፅነትና ብዓብ ሃገራዊ ክብሪ እንፅምብለሉ ቅንያት ኢና ዘለና እሞ ብምጥቕላል ምስ ዝፀንሐ ዕላልናን ምስ ርዝነት ናፅነትናን ተመሓላልፎ መልእኽትኻ እንታይ እዩ ነቲ ኩሉ ስራሕ ታሪክ ህዝቢ ኤርትራን ኣብ ውሽጢ ሃገርን ኣብ ደገን ዘለኹም ድማ ነቲ ጅግና ሓይልታት ምክልኻልና ነቲ ቀዲምካ ዝበልካዮ ካብ ፃምእ ማይ ዘንትዕ ዘሎ መልእኽትኻ ብምጥቕላል እንታይ እዩ ኣብቲ ስነ ሓሳብ እውን ዳእተኻ ኤፍሬም ብሓፈሽኡ ኩሉ ጠቒስና እንዲና ብዙሕ እውን ክበሃል ዝከኣል ነይሩ ኸውን ምስ ግዜ መፅእ ብዝኾነ ግናነ ዝብል በቃ ንመላእ ህዝቢ ኤርትራ ይኾና ርሑስ በዓል ቅንያት ናፅነት ይግበረልና ብፍሉይ ንሓይልታት ምክልኻልና ብምሉእ ከምኡ ኣብ ዲያስፖራ ዘሎ ህዝብና ንኩሉ ርሑስ በዓል ቅንያት ናፅነት ይግበረልና እየ ድብል ስለዚ ናፅነት እዚ ከም ተቐዲምና ዝገለፅናዮ ብህያብ ወይ ብትካቦ ዝመፀ ኣይኮነን ብደም ዝመፀ ናፅነት እሞ ንምዕቃቡ ከዓ ድልዋት ንኹም እየ ዝብል ንመገደይ እውን ንኣዘዝተይ ኣዘዝቲ ህዝባዊ ሰራዊት ኤርትራ ንኩላቶም እውን ክቡር ምስጋና ከቕርበሎም ይፈቱ ከምኡ ንኣሃዶይ ሓበሬታ ንጎስጓስን እዚ ህዝባዊ ሰራዊት ኤርትራ ንኩሎም ደገፍተይ ብልቢ የመስግን ንሓኻ ድማ ብዝኾነ ግን ኣብ መትከልና ደው ንበል ሃገረይ ንበል ኣብ ስደት ይኹን ኣብ ውሽጢ ዘለና መንእሰያት እዛ ሃገር እዚኣ ሕጂ ዓንቢባ እዛ ሃገር እዚኣ ሕጂ በቃ ተቐይራ እዛ ሃገር እዚኣ ልዕሊ ዝኾነ ነገር ክኸውን እያ ድሕሪ ሓፂር ግዜ የካዩ ንሕና ከምቶም ዝሕስቡ ነቢያት ኣይኮናን ገለ ሓሰውቲ ነቢያት ኣብ ዝሓለፈ ገለ ነገር ዋላ ብስእሊ እውን ኣሰኒና ክሳ ክንገብሮ ኢና እዞም ኤዲተራት ክንቦም ኢና ኣብ 2024 ሲ መወዳእታ ከኽትም እዩ ኢሳያስ ኢሉ ሓደ ሓሰው ነቢ ተዛሪቡ ነይሩ 24 25 ሓሊፉ ን26 ንኸይድ ኣለና ሕጂ ከምዚኦም ዓይነት ሕማቓት ሰባት ኣለዉ መንፈሳውያን ተመሲሎም ናይ ኣምላኽ ሰባት ተመሲሎም ሓሰውቲ ነቢያት ወኬት ኣሉለኻ ተጠንቀቕቲ ናይ ኣምላኽ ሰብ ሕማቕ ኣይሓስብን እዩ ሕማቕ ኣይምነን እዩ ንሕማቕ ኣይጎይን እዩ ኣብ ሕማቕ ኣይእከብን እዩ ስለዚ ካብዚኦም ጥንቅቅ ክንብል ይግባአና ስለዚ ከምቲ ኣቐዲመ ዝበልክዎ
ሃይማኖት ናይ ግል እዩ ሃገር ከዓ ናይ ኩሉ እዩ ስለዚ ኩላትና ኣብ ሃገር ኣትኩረና ነግበር መንግስትና ሃይማኖት ይኣምን ህዝብና ሃይማኖት ይኣምን ሰራዊትና ሃይማኖት ይኣምን ዝያዳ ኩሉ ከዓ ሃገሩ የኽብር ስለዚ ከምዚ ኢልና ንኺድ በዚኦም ደቂ ከምዚኣቶም ኣይንተዓሾ እየ ዝብል ፍላይ ንመንእሰይ ነቲ ኣብ ፀገም ዘሎ ቅድሚ ደልይዎ የናድይዎ ናብ ስደት እንተኸይዱ እታ $50 ድሰኣነ ንዑ የናድዮ ንፀገሙ ሽፋን ገይሮም ከዓ ኣብ ናቶም መስመር ክእትውዎ ፅዕሩ ስለዚ ፀገም ሓላፋ እዩ ታሪክ ግን ኩሉ ግዜ ተመዝጋባ እዩ እሞ ታሪክኩም ከይትፅይቑ ጥንቀቕ በሉ እየ ዝብሎም ነዞም መንእሰያትና ኤፍሬም መኮንን ይከወር ብስም ኩሎም ተኸታተልቲ ኤርትሪያን ሜድያ ኔትወርክ ብዙሕ ኢና ነመስግነካ ከም መቐፀልታ ናይቲ ብተኸታታሊ እትበና ሰባት ሎሚ እውን መቐፀልታ ናቱ ምስ ተኸታተልትና ዝሃብካና ሓበሬታ ነመስግን ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ እሞ ንሕጂ ፀንሐ ትሕዝቶና ምስ ስነጥበበኛ ኤፍሬም መኮንን ይከወር በዚ ንዛዝም ኣለና መቐፀልታ ናይዚ ትሕዝቶ እውን ድሕሪ ገለ እዋናት ሒዝናልኩም ክንምለስ ኢና ደጋጊምና ድማ ርሑስ ቅንያት ንኩሉ ህዝቢ ኤርትራ ርሑስ ቅንያት ናፅነት ንኩሉ ህዝቢ ኤርትራ ውሽጢ ሃገር ንወፃን ምስ ኩሎም ጀጋኑ ኣባላት ሓይልታት ምክልኻልና ንብል بالمناسبة اللي يقول كل شعب إريتريا ديب قبت عدل هلا لقبا ديب كارج السنينا ديب عيد استقلال أبصحنا بالمناسبة اللي كبران سمعتنا مو ألالنا بزي نزاز مالنا كم تقولوا زي تمست أن حنتي أبها هلا ناي أول سعيد كجمر كله زولا تمست أننا بهالا انتاي زبل سدر أكب بنكرب وقع لنا تودي ديزبل نزد دارينا لكم زلنا وقعي بأنكرو كتكاتاتلو لبوانايو كم وتر تقبرون شير لايك سبسكرايب مبالون نايترسعو مساحتكم تنحنا بمدلون بمقراب الزمدب بيونا سابراهامي مساعتي زمدب تتنفيتي زلا سأليت سابا محارقهم دمار تساقما يقول نيزلو خلاي سألاينا فيلمون أرغاينا كسبب زمدس بخالة حستو نرخب جاغانو دكي الري أزينانا نفكركم وترو عوت نحفاش بروكنين